لومي تمسيو زينا كسمعكم. قدما مينستر أبي أحمد وتادرات إيرترا ندوب إثيوبيا سجيروم نبوشت كل التجراي مئتهم نفلما جزية تزاربهم من قصة إيرترا أبوشت إثيوبيا زركوا وتادراتو نموسا نهاجراوي دحناتي سجعت هاللني مبالون جليس مالو سخونة يخون جبن زفسمة وتادر تحتاتي كم زخون ون تزاربهم مالو أبوشت إثيوبيا يفصم يوم زبهالو تفقاتات تزابعون فتحاون نتسجود لهم يوم قبلون تزاريبو مالو قدما مينستر أبي أحمد نسو من الزقالسو البيت مخلو وكالت حزبي أبزسمعو مدار إيو ملوز أبصاب دحر زيناك قربيو بخال وغن وتادرات منغستي إثيوبيا أب تقراي أب هدمان زركب مراحة المهدان وقو أبزغصلالو قفع تفصيمو إلوم نا إثيوبيا مراحي قدما مينستر أبي أحمد لما عن سولوز نعبالات بارلاما هاجروم كمز تزاربوه أب تقراي قفع مفتصامو زحبروز أبصابات هالو إلوم قدما مينستر أبي نفادا ماغزي 6 مليون حزبي أب زنبرولا أب تقراي كبرتي قبنات مفتصامم عفلوتو كهبو زي نمجمرا قزيو بحوحات زنزاه ناي بروباغاندا مقنان علو قن ندك نستيو زعمزو وي قبنات كوينات تفصم وتادرات كحتتو يوميلام يونايتد ستيتس اب تقرايز تفصمو قالي مقهاستات مصنات زرئي كتبل قالي ساتولا من قصة إثيوبيا مسارات زيبولو يكبل ناتكس نتيقو والله أبغوني حيرتات من قصة إثيوبيا كوينم يواقو زلو وتادرات إيرترا كاب تقراي كوصو أتحساسي بالله يونايتد ستيتس مس إيرترا سلام بمفتقرهم أكل تشحن عصة الشعاتنا قوازرا فرنجي تعواتي نوبل شلمات سلام زخونو قدماء مينستر إثيوبيا أب تقراي زلو قيتشت دو كبلوون تفصيمهم زبهالو قبنات كوينات زحاشة بحبرات من قصتات زمراح عالم لخامر مرا ككايدن تفيد قاتمو مالو منقصة إثيوبيا زنقفقن فيدرال منقصة إثيوبيا زكايد مرمرا وخلا يكونن مخنياتو منقصتي نرأسو كمرمر أي خلين يبلو عبي إثيوبيا حداث أمباسادر يونايتد ستيتس جيتا باسي تمالي أبكل التقراي عودتها كايدن أمباسادر جيتا عودة مسفص مسرح تكلل مستقاوم تودبات مسحلفت تكالات وهابت حاجزن تراخيبا ذات أكايدن الله ملقيت أصبحها نحبريتا إمباسي أمريكا مسارات كيرو كم مقالة نزل صعب حصير صعب لإخلو حداش أمباسادر أمريكا في جيتا جيتا باسي أمريكا كمبالة تراخيبا تمالي عودة أكايدن عودة دماء مسفص مسرح بيجاوي من محضر سكلن تراخيبا ذات تنزكايدا إمباسي أمريكا ويتوحى أمريكا ملابس أتكلم بمخنات قناة بمتحة سبعون كمناون أرجح دوان بمقولة أتل نابري كان جتوحى بن تحابيهم السلام بصدر سبق حدث أبو سجايد أمريكا جبرت توحى أنت $500 مليون حاجز في سنة نعم بصدر باسي بمخنات قناة أدوش تتكلم سنة من لو زيقاتون أمريكا تمع مثلا تجد كثيرا مستقلات سجل محاضرة سبعة على الجبر وذات دماء سجل محاضرة سبعة بالتجاي باقي من التنخار أمريكا كانت تحدد الرجاء جدا أتكلم نفس بركبو عمرا راح تقوم في الدماء كمتشكا أموانا وبداية ذلو مرة يعني مثلاثون ذات المتشاهدة وتجلسين أمباسادر باسي عبر الكرب أوان مسكالوت أمباسادرات بمخوان عبر كتما مقالة منفع نسأل مرة راح تجي من محضر كلمة تجاي ذات أكايد من بارمين ذكر تنايت مع العودة مثل تفلالي أما رح إمباسي أمريكا بمكان ذكايد أنتقن أنت بداية أميتو زوجة حاضرتا هذا بيجاوي من محضر كلمة جاي حاضرتا من مركز بدل الكوة تعري أي ثمرين بنت أمريكا ملقيتات بها معلم مسك الملقيتا زخبركم سمعتي نزرية التنسي يغريتان حدد حبرة أوروبا قبل علي إيرترا زحلفوا السنة حقاون مورالاون تقبالنا زيبولو إيو كتبل إيرترا نتو السنة ودق غيراتو وصانع مينسترات حبرة أوروبا بمجهزة السبعي مسلات بمخصاص قبل علي هاجراوي ايجنسي دحنة إيرترا إقدا من بارو تمالي أفلتو نيرو برهانا برها كاباس مراز الأخذ أبصابي سعب إيرترا بايتو مينسترات أوروبا وحبرة تمالي إسلام كلتهم مقابيت قبل علي إيرترا نزحلفو وصانع بتري نتيجاتو ببايتو أوروبا وحبرة قطعي سقومتتات نقول حقيقة سبعة ومثل بالزبل سيامي يزتو هذا وصاني مسارة ألبون أنكاس انكبل منستر وزاو قدايات إيرترا بتري نتيقو اللو
እዚ ብባይቶ ኤውሮጳዊ ሕብረት ዝሓለፈ ብፍሉይ ንቤት ጽሕፈት ሃገራዊ ድሕነት ኤርትራ ዘነጻጸረ ውሳኔ ካልእ ሕቡእ ዕላማታትን ኣጀንዳታትን ከም ዘለዎ ዝገለጸ ሚኒስትሪ ወፃኢ ጉዳያት ኤርትራ ኤውሮጳዊ ሕብረት ነዚ ውሳኔ እዚ ክሕልፍ ሕጋዊ ይኹን ሞራላዊ ስልጣን የብሉን ክብል ተቃዊሙ ኣሎ። እቲ መግለጺ ዝሞተ ጃንዳ ወያኔ ክብል ንዝገለጹ ህወሓት ንምድሓን ይኹን ናብ ስልጣን ንምምላስ ከምኡውን ዞባ ቀርኒ ኣፍሪቃ ብድሆታቱ ንምግጣምን ኣጠቓላልን ዘላቕን ምትሕብባር ንምስጓምን ንዘካይዶ ዘሎ እቶብ ፃዕሪ ንምድኻም ኤውሮጳዊ ሕብረት ብህልኽ ክሰርሕ ምጽንሑ እቲ መግለጺ ከሲሱ ኣሎ። ኤውሮጳዊ ሕብረት ኣብ መንጎ ኤርትራን ኢትዮጵያን ጎርቢ ንምስኳዕ ብፍሉይ ንኤርትራ ዕላማ ዝገበረ ከንቱ ፈተነታት ከካይድ ምጽንሑ ሚኒስትሪ ወፃኢ ጉዳያት ኤርትራ ኣብ ዘውፅኦ መግለጺ ወንጂልዎ ኣሎ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ነመስግን ብርሃነ። ትካል ስደተኛታት ሕቡራት ሃገራት ኣብ ሞዛምቢክ ግዝኣት ካቦ ዴልጋዶ ዝካየድ ዘሎ ጎንፂ ብቕልጡፍ ጠጠው ክብልን ምፍትሒ ክወሃቡምን እንተዘይተኻኢሉ ኣብቲ ከባቢ ዝኸፍአ ጥፍኣት ክበጽሕ ይኽእል ኢሉ ክልተ ላዕለዎት ሰበስልጣን ዩኤንኤችሲአር ኣብቲ ከባቢ በፂሖም ተመሊሶም ኣለዉ። ሊዛ ሽላይን ካብ ጄኔቭ ንዝለኣኸቶ ጸብጻብ ሳራ ፍስሓየ ክተቕርቦ እያ። እቲ ቅድሚ 4 ዓመትን ፈረቓን ዝተጀመረ ዓመፅ ይበኣስ ብምህላው ቁፅሪ ገዝኦም ሓዲጎም ዝተመዛበሉ ሰባት ክውስኽ ገይርዎ እዩ። ካብቶም ዝተመዛበሉ 9 ሚእታዊ ዝኾኑ ኣብ ከባቢ ከተማ ምስ ፈተውቶምን ኣዝማዶምን ተጸጊዖም ክነብሩ ከለው 10 ሚእታዊ ግና መጸጊዕ ስኢኖም ኣዝዩ ኣብ ዘስካሕካሕ ኩነታት ከም ዝርከቡ ነቲ ከባቢ ተዓዚቦም ዝተመልሱ ክልተ ሰበስልጣናት ዩኤንኤችሲአር ሓቢሮም። ኣብ ዩኤንኤችሲአር ተሓባባሪት ኮሚሽነር ጁሊያን ትዊግስ ከም ዝበልኦ መንግስቲ ድሕርቲ ኣብ ወርሒ ታሕሳስ ዝሃቦም ሓገዝ ዝረኸብዎ ይብሎምን ምዃኑ መሬት እናፈሓሩ ሱራስራትን ቆጽላ መጽልን ክምገቡ ይግደድ ኣሎ ኢለን። ወለዶም በቲ ጎንፂ ዝሞትዎም ዘኽታማት ክናብያ ካብ ዝረኸብዎን ወላዲት ዝሰምዖኦ ታሪክ ከም ዘሕዘነን ይዛረባ። And in this case, the grandmother was caring for a baby, a few months old. Her daughter had been killed in the conflict. ብሰንኪቲ ዘሎ ኩነታት እተናደ ናይ ዋርሕ ዕድመ ዘለዎ ወዲ ጓለን ይዕብያ። ጓለን በቲ ጎንፂ ተቐቲላ ሰብኣያ እውን ከምኡ ንሰን ድማ ንወዲ ጓለን ብዘይ ጸባ ክሕብሕባ ይፍትና ኣለዋ። እቶም ህፃናት በቲ ሱራሱርን ቆጽላ መጽልን እናቐጥቀጡ ዝህብዎም ንተቕማጥን ካልኦት ሕማማትን ይሳጥሑ ኣለዉ እየን ዝበላ። ትሪግስ ከም ዝበልኦ ኣብ ካቦ ዴልጋዶ ተመዛቢሎም ንዝርከቡ ሰባት ኩሉ ዓይነት ሓገዝ ይዘድልዮም። መግቢ፣ ክዳውንቲ፣ መጽለሊ ገዛውቲ፣ ኣገልግሎት ሕክምናን ካብ መጥቃዕቲ ዝከላኸለሎም ሓይልን የድልዮም። ኣብቲ ዝነብሩሉ ዘለዉ ከባቢ ሓይሊ ኤሌክትሪክ ዘይብሉን ደቂ ኣንስትዮ ብጸልማት ክወጻ ዘይሕሰብን እዩ ይብላ። እቲ ጎንፂ ካብ ዝጀመረሉ እዋን 2017 ዓመተ ምህረት ጀሚሩ ልዕሊ 2000 ሰባት ከም ዝሞቱን ብፍላይ ካብ ዝሓለፈ ዓመት ንነዘ ግፍዓዊ ጥቃዓት እቶም ዓመፅቲ እናተጋደደ ይመጽእ ምህላው እየን ዝዛረባ። እዚ ጥቃዓት ንዓርሶም ምስ እስላማዊ መንግስቲ ብዘተኣሳሰሩ ጉጅለ ዝፍጸም ዘሎ እዩ። እዚ ጭካነ ዝተመልኦ ጎንፂ ከምኡን ተቐፂሉ ስጋብ ወርሒ ሰነ ኣብ ዘሎ እዋን ነቲ 700,000 በፂሑ ዝርከብ ቁጥሪ ተመዛበልቲ ናብ 1 ሚልዮን ክንህሩ ከም ዝኽእል ዩኤንኤችሲአር ተሓሳሲቡ። እቲ ትካል ኣብ ዝሓለፈ ዓመት ወርሒ ሕዳር ንሓገዝ ዝውዕል $254 ሚልዮን ከም ዘድልዮ እንተገለጸ እውን ዝረኸቦ ግን 500 ጥራሕ እዩ። ነመስግን ሳራ። ናይ ዩናይትድ ስቴትስ ሚኒስተር ጉዳያት ወፃኢ አንቶኒ ብሊንከን ዩናይትድ ስቴትስ ምስ ወታደራዊ ቃል ኪዳን ሰሜን አትላንቲክ ኔቶ ምሕዝነትና ዳግም ክንሃንጾ ኢና ኢሎም ንሶም ነዚ ዝተዛረቡ ጽኑዕ ቅርቡነት መምሕዳር ባይደን ኣብቲ ጥምረት ኣብ ዝገለጹሉ እዋን እዩ። ሎማዓንቲ ዝካየድ ናይ ኔቶ ሚኒስትራት ኣኼባ ቅድሚ ምጅማሩ ብሊንከን ምስ ዋና ጸሓፊ ኔቶ ጄንስ ስቶልተንበርግ ብምዃን ኣብ ብራሰልስ ብሓባርን ጋዜጠኛታት መግለጺ ሂቦም ኣለዉ። ስቶልተንበርግ ንኣተሓሓዛ ሓድሽ መምሕዳር ዩናይትድ ስቴትስ ኣብ ርክብ ትራንስ አትላንቲክ ሓዱሽ ምዕራፍ ንምጅማር ፍሉይ ዕድል ክብሉ ንኢዶም ኣለዉ። ኣብ መወዳእታ ሓላፊ ፕረስ ዋይት ሃውስ ጄን ሳኪ መምሕዳር ባይደን ኣብ ዶብ ዩናይትድ ስቴትስን ሜክሲኮን መስርሕ ተወሰኽቲ መሳለጥያታት ኣብ ምኽፋት ጠሚቱ ይሰርሕ ኣሎ ኢለን። እዚ ዝኸውን ዘሎ ኣብ ቴክሳስ ኣብ ዝርከብ መጽንሒ ቦታታት ስደተኛታት ቆልዑት ተጸቓቒጦም ከም ዝርከቡ ዝገልጹ ፎቶግራፋት ድሕሪ ምውፅኦም እዩ። እዞም ፎቶግራፋት ዝሕብርዎ እንተሃልዩ እቲ ናይ ዶብ ሓለዋ ቆልዑት ዝጸንሕሉ ቦታ ኣይኮነን ኢልና ንነዊሕ ክንዛረበሉ ዝጸናሕና እዩ ኢለን ትማሊ ሶኒ ንጋዜጠኛታት ኣብ ዝሃቦ መብርሂ። 3 ላዕለዎት ሰበስልጣን ኢሚግሬሽን ዩናይትድ ስቴትስ ናብ ዩናይትድ ስቴትስ ይውሕዙ ዘለዉ ስደተኛታት ንምንካይ ምስ መንግስታት ሜክሲኮን ጓቲማላን ንምዝርራብ ትማሊ ሶኒ ናብተን ሃገራት ተጓዒዞም ኣለዉ። ጽባሕ ኣብ ዝኽበር ዓለም ለኸ መዓልቲ ዓባይ ሰዓል ቲቢ ሓካይም
للعلي 10 عامات استخايد عالم لخ قالسي صار عباي سعال بسنك لبدا كورونا فيروس انقفات كتيمبو كبلو يتنقلو بمسارات تنتنا عباي سعال طاطاو نمبال ناي زكايد محزنات بنغلاديش اندونيسيا ميانمار باكستان فلبينز دبوب افريكا تاجيكستان يوكرين حاوسو زل عالم مسفح عباي سعال ابزلو وانت الشعات هاجرات مرمران حكمنان عباي سعال بعسران 300 انقول قيلو وانا فصامي دايركتور نايتو جيله دكتور ليتشيكا ديتيو عبلعلي عباي سعال زكايد قدم بعسر تخلت عامتات ندحري توقتيتلو بان فتره صلوا بان واصو غنزب يخون بان كايدو صارتات نابت زنبرنايو ندحري تمارسنا لنا إلان بموساخ عباي سعال كل تشين 10 شعاتنا قواصرا فرنجي نحادة نتوي 4 مليون سوات قتلوا الله تنزانيا بسنكي موت بريزيدانت نبر جون مغوفالي هقراوي حزنا لما عن سونيون قصيلاوي إلى الله سبات أبتولد عدم أبتشاتو بمركب دحر صباح حاموس سنسرعات كبري كدم مفسامو نايمود دعتا كبروم نمجلاس عد الرخيبة معلو تمالسوني حدش بريزيدانت كوين نستمرس سامية سلوه حسن أبوانا كتما داداما أبزر كب ستاديوم بمركب أشحات أبسترخ بلو كبري ناي مجلاس سنسرعات تساتفن اللوا ناي كونغو بريزيدانت فالكس سيسيكودو ناي كينيا بريزيدانت أوهورو كينياتا ناي زيمبابوي بريزيدانت إمرسون منانغوا ناي دبوب أفريكا بريزيدانت سيريل رامافوزان أبتسن سرعات تاريخيبا بنيرام زينا أبزي فسام نزينا قبر متنا مسكن أزي كواشنطن دي سي زمحلالف سلو راديو دمز أمريكايو سعيبو زقارب زبزب أب قدمي أبالات بيت مخر وكالتي مدرز اسمعو قدمي منستر أبي أحمد سراويت إرترا دوب سجيرو أب تقراي كم زركب نفل مأوان بوقع فليتهم منقص إرترا نتوم أب تقراي زركبو سراويتو نموزا هقراو سقات تحننتها لنيو خمز بلون قليزهم قبن زفت زمزخون وتهدرت حتى تكم زخون أب إثيوبيا يفتصم اللوز بلوهم تفاعتات زتزابعون يفتحونا الرأي خمز اللو من تغيثهم اتوم قدماي مينستر لو مسولس أبيت مخر وكالتين زنبرم وقلو ازتخطاتله وكلنا ملسكاتشو أمها كبديس أباباز لأخو ريبورت بترسلتان كاربايو اتوم قدماي مينستر بحلفي أب تقراي بزعبا زرأي بوليتيكاوي وتهدراون سبعو كنتاتا ملكيتهم كاب أبارات تبيت مخري كاب منغوز قرب لهم حطوتات كسابلومي كورت زبالة مالسي نكهبولو تسميت نستقبرلو حطو نتيروم مليسوم اللو قدما منستر نتزملس زيزابو سراوت إرترا أب تقراي يفتسموه اللو زبال قصتات مسالات زمركت حتو ايو كم زيبالو የኤርትራ ጦር የኢትዮጵያን ድንበር ተሻግሮ ኢትዮጵያ ውስጥ እንቅስቃሴ ያደረገ በእኛ ህዝብ ላይ በጥፋት በሚገለጽ በማንኛውም መንገድ የሚያደርጋቸውን ጥፋቶች አንቀበልም። ሰራዊት ኤርትራ ንደብ ኢትዮጵያ ሰጊሩ አብ ኢትዮጵያ እናተንቀሳቀሰ አብ ልዕሊ ህዝብና ብጥፍአት ብዝፍረድ ብዝኾነ መንገዲ ዝፍጽሞም ጥፍአታት ኣይንቅበልን። እዚ ዘይንቅበሎ ምክንያት ፈጻሚኡ ሰራዊት ኤርትራ ስለ ዝኾነ ይኮነን። ሰራዊትና እንተፈጺሙ እውን ኣይንቅበልን። እቲ ወፍሪ ብንጹር ምስ ዝተነጸሩ ጸላእትና እምበር ምስ ህዝቢ ኣይኮነን። ኣብዚ ጉዳይ እዚ መንግስቲ ኤርትራ እውን ተመሳሳሊ መርገፂ ከም ዘለዎ ዝጠቐሱ ቀዳማይ ሚኒስትር ኢትዮጵያ እንታይ ዝቕጽል ስጉምቲ ከም ዘለዎ እውን ኣይከወሉን። የኤርትራ ወታደር የኢትዮጵያን ድንበር አልፎ ያለባቸው አካባቢዎችን በሚመለከት የኤርትራ መንግስት የሚያነሳው አርጊውመንት ላለፉት 20 ዓመታት የኢትዮጵያ ሰራዊት ኤርትራ ንደብ ሰጊሩ ብዛዕባ ዝርከበሉ ስፍራታት ብዝምልከት መንግስቲ ኤርትራ ዘልዕሎ ነጥቢ ክትዕ ዝሓለፉ 20 ዓመታት ሰራዊት ኢትዮጵያ ዝዓረደሉ ምሽግ ገዲፍኩም ወፂኹም ኢኹም ሓይሊ ህወሓት ንዝሓለፉ 20 ዓመታት ካብ ዝፈጸመና በደል ብተወሳኺ እንደገና ሎሚ ሮኬት ተኩሱ ዓዲሙና እዩ። ሎሚ ድማ ንስኻትኩም ነቲ ምሽግ ገዲፍኩም ናብ ማእከላይ ትግራይ ደድሕሪ ጸላኢ እናኸድኩም ስለ ዝኾንኩም ኣብኡ ክተጥቅዕዎ ከለኹም ተገልቢጡ ናባና ክመጽእ ይኽእል እዩ። ስግኣት ሃገራዊ ፀጥታ ኣለና። ንዕኡ ኢልና ኣብ ከባቢ ዶብ ንዘሎ ከባብታት ሒዝና ኣለና። ነገር ግን ሰራዊትኩም ነቶም ምሽጋት ክቆጻጸር እንተኽእሉ ንሕና ንጽባሒቱ የለናን ክንጸንሕ ኣይንደልን ኢና። ስግኣትና ሃገራዊ ፀጥታ ስላዝሓደረና እዩ ዝብል መከራኸሪ ነጥቢ ኣልዒሉሎም።
እቶም ቀዳማ ሚኒስትር መንግስቶም ሕጊ ናይ ምኽባር ስራሕ ይፍጽም ኣለኹ ኣብ ዝበለሉ እዋን መንግስቲ ኤርትራ ፈጺምዎ ንዝበልዎ ስራሕ ኣዝዮም ከም ዘመስገኑን ሃገሮም በዓሉ ዕለት ከም ዝኾነትን ሚስጥር ክገብርዎ ዝደለዩ ኣይመስሉን። በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ሕዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ሕዝብና መንግስት ሰላማ ፈታውን ጸላእን ክፈልጦ ዘለዎ ሕዝብን መንግስትን ኢትዮጵያ ሚኒስቴር ምክልኻል ሃገር ክህደት ተፈጺምዎ ብናይ ገዛእ ወገናቱ ጥፍኣት ክፍጸሞ ከሎ ሕዝብን መንግስትን ኤርትራ ናብኦም ንዝሰገሩ ወታደራት ዝሓዘሉ ኣገባብ ናብ ዝመረጽዎ ንኽኸዱ ዝመረጸሉ መንገዲ ናይ ኩሉ ግዜ ናይ ኢትዮጵያ በዓል ውዕለት እዩ። ኩል ኣክቲቪስት ስለዝተዛረበ ዝበላሸው ታሪክ ኣይኮነን። ኣብ እዋን ጸገም ወታደራትና ካብ ሞት ሃዲሞም ከይዶም ዝተገበረሎም ምሕብሓብ ታሪክ ኢትዮጵያ ኣይርስዖን እዩ። ንህዝብን መንግስትን ኤርትራ ኣዝና ኢና ነመስግን። ቀዳማይ ሚኒስትር አብይ አሕመድ ብዝርዝር ካብ ዝገለጽዎ ሓደ ኣብ ትግራይ ቅድመን ድሕረን ውግእ ብዘሎ ስራሕትን ዘይምርግጋእን ከምኡውን ብዙሕ ዝገጾም ጸገማት ዝምልከት እዩ። ኣብዚ ጉዳይ እዚ ጸገም ዝፈትሑን ዝሓላልኹን ወገናት ኣለው እውን ይብሉ። በትግራይ ክልልም የደረሱ ጥፋቶች አሉ። የሚጋነነው ፕሮፓጋንዳው የሚዋሸውን ትታችሁ ሴት በመድፈር ንብረት በመዝረፍ ጥፋቶች እንደተካሄዱ መረጃዎች ያመላክታሉ። ኣብ ትግራይ ዝወረዱ ጥፍኣታት ኣለው። እቲ ዝተጋነነ ፕሮፓጋንዳን ሓሰትን ገዲፍኩም ምድፋር ደቂ ኣንስትዮ ዘረፋ ንብረት ዝኣመሰሉ ጥፍኣታት ከም ዝተፈጸሙ ጭብጥታት ኣርዮም ኣለው። ኣባል ሰራዊት መከላኸሊ ሃገር ኮይኑ ኣብ ልዕሊ ናይ ትግራይ ኣሓትና ምድፋር ዝፈጸመ ዝዘረፈ እንተኮይኑ ብሕጊ ክሕተት እዩ። ንሕና ንጁንታ ውቃዕ ኢና ዝበልናዮ እምበር ህዝብና ኣጎሳቁል ኣይበልናዮን፣ ክሕተት እዩ። ቀዳማይ ሚኒስትር አብይ አሕመድ ኣብታ ሃገር ግጭት ኣብ ዝረኣየሎም ከባብታት ዝወርድ ዘሎ በደልን ዝተፈላለዩ ኣካላት ዝበልዎም ኣልዒሎም እዮም። ስራሕቲ ዝተፈላለዩ ሚድያታት በይነ መንግስታት ዘይመንግስታዊ ተሓላቕ መሰላት ዛጊድ ንዝዘርግሕዎም ሓበሬታታት ብምግምጋም ሚዛኑ ዘይሓሎ እዩ ክብሉ ወቂሶም ይብል መለስካቸው ኣምሃ። ብዝተኣሳሰረ ኣብ ተመሳሳሊ መድረኽ እቶም ቀዳማይ ሚኒስትር ኣብ ደገ ኮይኖም ዝነጥፉ ዲያስፖራውያን ንመንግስቲ አሜሪካ ብጭብጢ አጋጊዮሞ ይብሉ። ይሄ ሁሉ በደል ደርሶብን የሀገር ኢኮኖሚ የሚያናጋ አገር የሚያዋርድ ስራ ተሰርቶብን ተነጥቀን ተዘርፈን ተገለን ተክደን ስናበቃ መልሶ እኛን ወንጀለኛ ለማድረግ ጥረት ይደረጋል። ይሄ አሳዛኝ ነገር። እዚ ኩሉ በደል ወሪድና ንቁጠባ ሃገር ዘናውፅ ንሃገር ዘዋርድ ስራሕ ተፈጺሙ ከብቅዕ ተነጢቕና ተዘሪፍናን ተቐቲልናን እናሃለና ተኸዲዕና እናሃለና መሊሶም ንዓና ገበነኛ ንክገብሩና ይፅዕሩ ኣለዉ። እዚ ዘሕዝን ነገር እዩ። ብናተይ ረኣያ ብውግእ ስዒርና ብፕሮፓጋንዳ ግን ተሳዒርና ኢና። እቲ ኣካይዳ ግና ህወሓት ኣብ ኩሎም ትካላት ኣብ ኣምነስቲ ድዩ ኣብ ሕቡራት ሃገራት ድዩ ኩሎም ትካላት መብዛሕትኡ ህወሓት ዝኾነ ቤተሰብ ኣለዎም። ንዝሓለፉ 30 ዓመታት ተሰግሲጎም እዮም ጸኒሖም። ንመንግስቲ ኣሜሪካ ብምርትዖታት የታልል ዘሎ ናይዚ ቤተሰብ እዚ ካድረ እዩ። እቶም ቀዳማይ ሚኒስትር ኣስዒቦም እዞም ሰባት እዚኦም ኣርክቲ ኣለዎም ቅድሚ 6 ወርሒ ሎቢ ቆፂሮም እዮም ንምንታይ ገንዘብ ስለ ዘለዎም ኢትዮጵያ ተዘሪፋ እያ ገንዘባ ንምትእኻብ ትነጥፍያ ዘላ ንሳቶም ግና ገንዘብ ኣለዎም ኢሎም ኣለው።